سباي كرا عندي أنا عندي خصك كل زجاج يرب حنات سليمة قعد راح مفتح أنا حنان بكو في لنا نتبع مو زي ما تغيكون دي تدول الهاني سليمة كي تغير أم بتليفون يتسرح نزله سئلنا نتبع زبلك زله كوبرامي هو أتخدي تسدد يا أخي ما سألنا نتبعنا ما ندري هو كنت خلص لزدله هيك سليمة ግን ርግፀኛ ሪኽሽ ማግለ ከም ዘደልኪ ርግፀኛ ፈራንካ ኣምበር ደሓን ጽቡቆም ተኺሉ ኣምበር ክንደናይ ይህ ግን ስለምታይ ኸም ትብዘለኻ ናና ሃፍቲ ኣዝዩ ዘፍክራ ንዓኻ ውላድ ድዲ መጺክ ነይሩ ሕጂ ግን እሞ እንታይ ሕጂ ዳ ኩሉ ነገር ካባን ሃፍቲ ክረኽቦ ኽእሊ ማለት ኣይተረዳእን እስከ ጽቡቕ ጌርካ ብርሃለይ ስምዕኒ ሮዛ ኣነ ብቲ መጀመርታ ነጊረኪ ብእዋኑ ኸዓ ስድድየለክ ነይረ ስነ ስርዓት ግበር ዝድሌካ ተዛሪብካ ትኸይድ በልደስ ኣይበልኪ ሃና ጥንስትያ ዘላ ኸብዳኒ ዋ እንታይ